ሰላም ሰላም ዝኸበርኩም ተኸታተልቲ ናይዛ ቻነል፣ ንሎማዓንቲ ኸኣ ኩሉ ሕቶታት መሊስና ስለ ዝወዳእናዮ፣ ንሎማዓንቲ ሃዛርድ ፐርሰፕሽን ሒዘ መፅየ ኣለኹ። ከመይ ይሰርሕ በብሓደ ከርእየኩም ክፍትን እየ ማለት እዩ። ነቲ ቪድዮ ምስ ጀመርናዮ፣ ብኔው ኣብዚኣ ክጸልወና ዝኽእል ንዓና ወይ ቀስ ከብለና ወይ ደው ከብለና ዝኽእል ነገር እንድሕር ርኢና ኢና ነቲ ስክሪን ንትንክፎ ማለት እዩ። ስክሪን ተተንኪፍናዮ ቀይሕ ባንዴራ በቲ ጸግዒ ታሕቲ ክመጸና እዩ ማለት እዩ። ሕጂ እዛ መኪና እዚኣ፣ እታ ጻዕዳ መኪና፣ ምናልባት ምሳና ኣብኡ ክትበጽሕ ስለ ትኽእል ንዓኣ ደው ስለ ንብል ገይረላ ኣለኹ ማለት እዩ። ክሓልፍ እየ፣ ዝኾነ ነገር ንዓይ ቀስ ከብለኒ ወይ ደው ከብለኒ ዝኽእል ታፕ ክገብረሉ እየ ማለት እዩ። እታ መኪና ንሕና ንዝውራ ኣለና ማለት እዩ። ዝኾነ ነገር ተርኢና ፍሬኖ ስለ ንሕዝ ንዕኡ ምኽንያት ኢና ታፕ ንገብር ኣብቲ ስክሪን። ንኸይድ ኣለና። ዝኾነ ነገር ቅልቅል እንተኢሉ ክሃርም እየ ማለት እዩ። ምናልባት ክጸልወና ስለ ዝኽእል ክሳብ እታ ቪድዮ ትውዳእ። ምናልባት እዚኣ ኮን ዶ ኾን ይኸውን ኢለ ገይረያ። 4 ረኺበ ኣለኹ። እቲ ምኽንያት እንታይ እዩ? ሪቪው ክንገብሮ ኢና። ሕጂ ምናልባት ቅልቅል ክትብል ከላ እዚኣ ንዓይ ቀስ ከተብለኒ ትኽእል፣ እታ ምሳይ ኣብቲ ቢንቶ ክትበጽሕ ትኽእል መኪና ቅልቅል ክትብልን ክትንክፋን ሓደ ክኸውን ኣለኒ ማለት እዩ። ሳን ቁሩብ ስለ ዝሰሓትኳ 4 ነጥቢ ተዋሂብኒ ኣሎ። ሕጂ ክትንክፋ ግባኣኒ። ካልኣይቲ ቪድዮ ክፍትን እየ ሕጂ። ምናልባት ኣብቲ ፈተና 14 ቪድዮታት ኣሎ፣ 14 ቪድዮታት ተኸታታሊ ክመጽእ እዩ። ሕጂ እተን 13 ሓሓንቲ መኻልፍ ንበሎ፣ ሓሓንቲ እየን ክመጻና፣ ዴቨሎፒንግ ሃዛርድ። ኣብ ሓንቲ ግን ኣብተን መበል 14 ወላ ኣብ ማእከል ገይሮም ከምጽዋ ክእሉ እዮም፣ ብዝኾነ ክትመጽእ ትኽእል እያ። ክልተ ግዜ ካብ 10 እያ ትሕሰብ ማለት እዩ። እዚአን ነፍሲ ወከፈን ሓሓሙሽተ እየን ዝሕሰባ። ኣቐዲምካ ተረኪብካያ ሓሙሽተ፣ ድሒርካ ተረኪብካያ ሓንቲ ወይ 0 ማለት እዩ። ኣብ ማእከል ተረኪብካያ ሰለስተ፣ ከከም ኩነታቱ። እታ ሓንቲ ግን ካብ 10 ስለ ትሕሰብ ክልተ ግዜ ንፍተን ኣለና ኣብ ሓንቲ ቪድዮ ማለት እዩ። ንዓ ክንሕልዋ ኣለና። ኦልሬዲ እቲ መኻልፍ ሓሊፍናዮ ኢና እሞ ብሕጂ ዝኾነ ይመጸናን ኢልና ክንወድእ የብልናን ማለት እዩ። ሶ ንርኣያ ነዚኣ። ይሕሉ ኣለኹ። እንታይ ክመጽእ ይኽእል? ብጸጋም ብየማን ንዓይ ቀስ ከብለኒ ዝኽእል እንታይ ይርኢ ኣለኹ? ሳይን ክርኢ ኣለኒ። ጠለቤዱ ስእሊ ኣላ በዚ። ምናልባት እንዳነጠረት ክትመጽእ ትኽእል ናብቲ ጽርግያ ማለት እዩ። የማን ጸጋም ፔደስትሪያን ከይህሉ፣ መካይን ሃንደበት ከይኣትዋ ገለ ቸክ ክገብር ኣለኹ። ፔደስትሪያን ኣሎ ብኔው፣ ግን ናባይ ገጹ ይቕልቀል ዶ? ይሕሉ ኣለኹ። ዝኾነ ነገር፣ ኦኬ፣ ሳይክል ተቐልቂሉ ሃሪመሉ ኣለኹ። ሕጂ ንሓንቲ ቪድዮ ክሳብ ሰለስተ ግዜ ኣብ ሰከንድ ገለ ፈላሊኻ ሰለስተ ግዜ ታፕ ተጌርካላ ደሓን እዩ። ተደጋጋሚ እንድሕር ጠቢቕና ጠቢቕና 0 ትህበና ማለት እዩ። ሶ ነዚ ክልተ ሂበሉ ኣለኹ። ወይ ቅልቅል ምስ በለ ሃሪመ ኣለኹ፣ ወይ ከዓ ምናልባት ቅድሚ እቶም ዝሓሰብዋ እንድሕር ተንኪፈያ ብቕድሚት 0 ክትበኒ ትኽእል እያ፣ ቅድሚ ሓሙሽተ ማለት እዩ። ኦኬ፣ ሓሙሽተ ሂባትኒ ኣላ። ሪቪው ክንገብራ ኢና ሕጂ። ቪድዮ መታን ከይነውሕ ኣብታ ጥቓ መኻልፍ ክትበጽሕ ከላ ይመልኦ ኣለኹ፣ ሪከርድ ገብሮ። እቲ ሳይክል ክትበጽሕ ከሎን ኣነ ኣበይ ታፕ ገይረን ረኣይዋ። ኣብዚኣ ማለት እዩ። ቅልቅል ክብል ከሎ ሃሪመያ፣ ሙሉእ ነጥቢ ሂባትኒ ኣላ። ሶ ተዳሊና ክንጸንሕ ኣለና። ብኹሉ ቸክ ክንገብር ኣለና። ሳይክል ስለ ዝኣተወ ኣነ ቀስ ክብል ተገዲደ ማለት እዩ። እታ መኪና ቀስ ከብላ ስለ ዝተገደድኩ ፍሬኖ ክትሕዝ እንድሕር ትግደድ ኣለኻ፣ ቀልጢፍካ ታፕ ትገብሮ። እንታይ እዩ እቲ ዴቨሎፒንግ ሃዛርድ? ቀልጢፍካ ትትንክፎ ማለት እዩ። ሳልሰይቲ ቪድዮ ክንርኢ ኢና። ሳልሰይቲ ቪድዮ ጀሚራ ኣላ ማለት እዩ። ሕጂ ናበይ ይኸይድ ኣሎ ይርኢ ኣለኹ። የማነ ጸጋም ቸክ ክገብር ኣለኹ። መኪናና ዝኾነ ነገር ዝጸልወና እንድሕር ኣሎ ቀልጢፍና ክንትንክፋ ኢና። ፔደስትሪያን ከይወጹ ካብዚ ገዛውቲ ይርኢ ኣለኹ። መካይን ሃንደበት ናባና ገጸን ክኣትዋ ዝኽእላ መካይን ይርኢ ኣለኹ። ብየማን መኪና ናይ ተምሃራይ ትመጽእ ኣላ። ሕጂ ደው ኢሉ ኣሎ። ሃንደበት ተበጊሱ ምስ ቀረብኩ፣ ሕጂ ንዕኡ ክብል ቀስ ክብል እየ ማለት እዩ። ሶ ነናይ ሰከንድ እንዳፈላለኹ ኣርባዕተ ግዜ ታፕ ገይረ ኣለኹ። ብሓንሳብ ታፕ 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 ኣይኮነን፣ ግን ነናይ ሰከንድ እንዳፈለኹ ሃሪመየን ኣለኹ እተን ክሳይ ማለት እዩ። ሕጂ እውን ክሪኦ እየ፣ ምናልባት ዝጸልወኒ እንድሕር ኮይኑ፣ ሕጂ ሲግናል ይገብር ኣሎ፣ ንዕኡ ክብል ቀስ ክብል እየ ማለት እዩ። ሓንቲ ግዜ ሃሪመ ኣለኹ። ሕጂ ኣብቲ ነጥቢ ክንደይ ትህበና ክንሪኣ ኢና ማለት እዩ። ኦኬ፣ ኣብ ግዜኣን ኣብ ሰዓታን ረኪበ ኣለኹ። ደው ምስ በለ ሃንደበት ንርኣያ ብሓንሳብ። ኣብዚ ይሪኦ ኣለኹ መኪና ትመጽእ ኣላ፣ ግን ጊቮይ ክህበኒ ክጽበዮ እየ። ካብቲ ጊቮይ እንድሕር ጥሒስዎ፣ ካብታ ደው ክብለላ ዝግብኦ እንድሕር ጥሒሱ እየ ክትንክፍ፣ ካብዚኣ ማለት እዩ። ንዓይ ደው ክብለለይ እንዳተጸበኽዎ እሱ ግን ይኸይድ ኣሎ ማለት እዩ። ሶ ቀስ ከብለኒ ይግድደኒ ኣሎ ማለት እዩ። That's why I have to tap and ኣብ ሰዓታት ስለ ዝረኸብኳ ከዓ ሓሙሽተ ሂባትኒ ኣላ። ክንቅጽል ኢና። One more። ራብዐይቲ ቪድዮ ክሊፕ ጀሚራ ኣላ። ሕጂ እንታይ ንርኢ ኣለና? የማነ ጸጋምና ፓርክድ መካይን ኣለዋ። ሕጂ ካብዚአን ምናልባት ቆልዑ ብመንጎ ክመፁ ይኽእሉ፣ ወይ ሳይክል ብመንጎ ክትመፅእ ትኽእል፣ ፐደስትሪያን፣ ዝኾነ ነገር ማለት እዩ። ኣርሒቕና ክንጥምት ኣለና። በቃ ኣክቲቭ ክንከውን ኣለና። ክንርኢ የማነ ጸጋም፣ የማነ ጸጋም ክንርኢ ኣለና። ዝኾነ ሃንደበት ወይ መኪና ትብገስ ሃንደበት ወይ ሰባት በዚ እናሃለዋ ሰባት ይሰግራ ኣለዋ። ብድሕሪ እዛ መካይን ክመጻ እየን፣ ብድሕሪኣ መኪና ንዓይ ክጸልዋን እየን ማለት እዩ። ሕጂ ንዐን ክሕልፍ ተገዲደ ኣለኹ። ቅልቅል ክብላ ከለዋ ክሃርማን ሓንቲ ትኸውን ኣላ። ሕጂ ካብዚአን ኣርባዕተ ታፕ ገይረ ኣለኹ፣ ነናይ ሰከንድ ፈላለየ። ኣብቲኣ ተስሒተ፣ ኣብቲኣ ክረኽባ፣ ኣብቲኣ ብዙሕ ክንገብር የብልናን። ሓንቲ ከመይ ጌራ ዜሮ ትህበካ ከርእየኩም እየ። እዚኣ ኔክስት ክሊፕ ትመጽእ ማለት እዩ። ታፕ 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 እንድሕር ጌርካ፣ ትንክፍ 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 እንድሕር ኣቢልካ ተደጋጋሚ ግዜ ዜሮ ክትበና ትኽእል እያ። ሕጂ ሪቪው ንግበራ፣ መዓስ ሃሪመያ ኣለኹ ነዚኣ ማለት እዩ። ሕጂ የማነ ጸጋም ይርኢ ኣለኹ፣ ዝኾነ ፐደስትሪያን ዝኾነ ምንቅስቃስ ማለት እዩ። በቃ በዚኣ ቀልቀላ ከለዋ ክሃርማን ሓንቲ ኮይና። ሶ እታ ቀዳመይቲ ዝተንከፍኳ ርኢ ከብለን ዝተንከፍኳ ስሒተያ ነታ ሓሙሽተ። ካልኣይቲ ስለ ዝደገምኩላ ግን ኣብታ ሓሙሽተ ረኺበያ ማለት እዩ። ርኢ ከተብለን ክልተ ግዜ እንድሕር ሃሪምካ ተመራጺ ይኸውን ብናተይ ማለት እዩ። ምክንያቱ እታ ቀዳመይቲ ርኢ ከብላን ክሃርማን ሓንቲ ኮይና ግን ቱ ኤርሊ ኮይኑ በቲ ሶም ስለ ዝገበርዋ። ሶ ኣብታ ካልኣይቲ ረኺበያ ኣለኹ ማለት እዩ። ኔክስት ቪድዮ ከመይ ጌርካ ብኸመይ ዜሮ ክኸውን ይኽእል ክንርኢ ኢና ማለት እዩ። ዝረኣኽዎ ነጥቢ ንኹሉ እንዳተንከፍኩ እንድሕር ኣብዚሐዮ ዜሮ ክትበኒ እያ ማለት እዩ። ኣብዛ ቪድዮ ክሊፕ እዚኣ ዝኾነ ነገር ተርእየ ሰለስተ ኣርባዕተ ግዜ ሓሙሽተ ግዜ ከብዝሖ እየ እቲ ታፕ ዝገብሮ። ብኡ መሰረት ዜሮ ከም ትበኒ ክገብር ክፍትን እየ ንምርኣይ ዝኣክል ማለት እዩ። ሕጂ እንታይ ይርኢ ኣለኹ? መኪና ርእየ ኢለ ሱቕ ኢለ ገይረ ኣለኹ። ሰብ ርእየ ኢለ ሱቕ ኢለ ገይረ ኣለኹ። ተደጋጋሚ ክገብር እየ ማለት እዩ። ፓርክድ መኪና ርእየ ኢለ ሱቕ ኢለ ገይረ ኣለኹ። በቃ ትራክተር ትመጽእ ኣላ። እሞ እዚኣ ብዙሕ ክገብረላ እየ ማለት እዩ። ሱቕ ኢለ ታፕ ክገብር እየ ክሳብ ትመጽእ። ኦኬ፣ እንታይ ይብለኒ ኣሎ? "You have tapped too many times and will score zero for this video" ይብለኒ ኣሎ። ብዙሕ ግዜ ስለ ዝጠወቕኩ ዚሮ ስኮር ክገብር እየ። ክንደይ ሃሪመ ኣለኹ? ኣርባዕተ፣ ሽዱሽተ፣ ሸሞንተ፣ 10 ክኸውን። ሱቕ ኢለ ትንክፍ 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 ኣቢለዮ። ተደጋጋሚ መታን ከይስሕቶ ኢለ ከምኡ እንድሕር ገይረ ልዕሊ ዓቐን ስለ ዝገበርኩ ዜሮ ካብ ሓሙሽተ ሂባትኒ ኣላ። ሪቪው ክገብር እየ ሕጂ። ወላ ኣብ ግዜኡን ሰዓቱን ሓሙሽተ፣ ኣርባዕተ፣ ሰለስተ ኩሉ ከምፅኦ እንዳኸኣልኩ ግን ብሰንኪ ምብዛሕ ዜሮ ሂባትኒ ኣላ። ክትመፅእ ከላ እታ ትራክተር ሃሪመ ሃሪመ ግን በዚሑ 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 ልዕሊ ዓቐን ስለ ዝኾነ ከዓ ዜሮ ሂባትኒ ኣላ። ኣይ ሆፕ ኩሉ ተረዲእኩም ክኸውን። ነፍሲ ወከፍ ምንቅስቃስ ኣነ ዝመርፆ ርኢ ከተብልዎን ክልተ ጥራይ ክትትንክፉ፣ ሓንቲ ክልተ ጣዕጣዕ ኣቢልኩም ክልተ፣ ሽዑ ኣብ ሰከንድ ፈሊኹም ሓንቲ እንተደጊምኩማ ዝበለፀ። ሰለስተ ንሓንቲ ቪድዮ፣ ንሓንቲ መኻልፍ ሰለስተ ግዜ ፍልይ ፍልይ ኣቢልኩም እንድሕር ደኣ ጌርኩም፣ ክልተ ግዜ ቅልጥፍ ኢልኩም ማለት እዩ። ታፕ ታፕ ጌርኩም ክልተ ግዜ፣ ኣብታ ሳልሰይቲ ኣብ 1 ሰከንድ ርሕቕ ኢልኩም ትገብርዋ ማለት እዩ። ከምኡ እንተጌርኩም ደሓን እዩ፣ ቀሊል እዩ። እቲ መሕለፊ 44 ካብ 77 ማለት እዩ። ካብ 75 44 እንተምፂኻ ትሓልፍ። ሶ ክንደይ ይኸውን ኣሎ? ኣብ ነፍሲ ወከፍ ክሊፕ ሰሰለስተ እንድሕር ኣምፂና ሓሊፍና ኣለና ማለት እዩ። ሕጂ ኣብ ገሊኡ ሓሙሽተ፣ ኣብ ገሊኡ ሰለስተ፣ ኣብ ገሊኡ ኣርባዕተ እንዳምፃና ብዝተኻለ መጠን ልዕሊ ሰለስተ እንድሕር ኣምፂናዮ ንሓልፍ ማለት እዩ። መብዛሕትኡ ሰብ ኣብዚ እንታይ ከየትርፈኒ ኢሉ ሱቕ ኢሉ ክሓልፎ ይኽእል እዩ ማለት እዩ። ፕራክቲስ ከይገበርካ ተኸይድካ ከቢድ ክኸውን ይኽእል እዩ። ፕራክቲስ እንድሕር ጌርካ ኩሉ ነገር ቀሊል እዩ ማለት እዩ። ሶ ብዙሕ ታፕ ከይገበርና ንሓንቲ ክሳብ ሓሙሽተ ግዜ ክትገብረላ ትኽእል ኢኻ። ሓንቲ ነገር ተሪኢኻ ግን እንዳፈላለኻ ትኣቱላ ድያ ትጸልወና ኣላ ድያ ማለት እዩ። ንኣብነት እዛ ቶዮታ እዚኣ መኪና በዚ ክትመጽእ ጸኒሓ ብጸጋም መጽያ ግን ደው ስለ ዝበለት ንዓና ኣይትጸልወናን እያ። እቲ ስፒድ ናታ ማራ ፋስት እንድሕር ኮይና ምናልባት ሕጂ ቫን ትመጽእ ኣላ በቲ ኔው እሳ ክትጸልወና ትኽእል እያ። ናብቲ ጽርግያ ትኣቱ ኣላ። ሰለስተ ኣርባዕተ ሓሙሽተ ታፕ ገይረላ ኣለኹ ነዚኣ። ክንደይ ከም ትበና ክንርኢ ኢና ማለት እዩ። ብሰንካ ቁሩብተይ ቀስ ኢልና ስፒድና ስለ ዝቐነስና፣ ንሓንቲ ሃዛርድ ክሳብ ሓሙሽተ ክትገብረላ ትኽእል ኢኻ። ደጋጊምካ ኣጥባቕ ኣጥባቕ ጥራይ ክትሃርሞ የብልካን። እንዳፈላለኻ ኣብ ሓንቲ ሰከንድ ገለ እንዳፈለኻ ተጌርካያ ደሓን እዩ። ኣነ እንታይ ይመርጽ፣ እተን ክልተ ቀዳሞት ትገብረን ኣብ ሰከንድ ክልተ ግዜ ወላ ታፕ እንድሕር ደኣ ጌርና ጸገም የብሉን። እተን ቀዳሞት ክልተ ማለት እዩ። ሽዑ ሓንቲ ኸኣ ጽንሕ ኢልና ንውስኸላ። መሊስና ጸኒሕና እውን ክንውስኽ ንኽእል ኢና ክሳብ ሓሙሽተ። ሰለስተ ተጌርና ዝበለጸ ኣብ ሰዓታ እንድሕር ረኺብናያ ማለት እዩ። ኣርባዕተ ሂባትኒ ኣላ። ሕጂ እዚኣ ኣቐድም ኣቢለ ቁሩብተይ ክጅምራ ይግብኣኒ። ክትንቀሳቐስ ክትጅምር ከላ እታ ቫን። ኣብዚ ኮይነ ክሪኣ እዮም ተጸብዮምኒ ማለት እዩ። ብጣዕሚ ማራ ፎካስድ ክትኮን ኣለካ፣ ኣድቂቕካ ኣንዊሕካ ክትርኢ ኣለካ ዝኾነ ዓይነት ምንቅስቃስ ትገብረሉ ማለት እዩ በቲ ናቶም። So ዘጨነቕ የብሉን። ካብ ግድን ኣይኮነን ኩሉ ሓሙሽተ ከተምጾ። ኣብ ገሊኡ ብሰለስተ ወላ ብምሉኡ ሰለስተ እንድሕር ጌርካዮ ከማንሲ የሕልፍ እዩ ማለት እዩ። So ኣብ ገሊኡ ሓሙሽተ፣ ኣብ ገሊኡ ሰለስተ፣ ኣብ ገሊኡ ክልተ፣ ኣብ ገሊኡ ሓደ፣ ኣብ ገሊኡ ኣርባዕተ፣ ዝበዝሐ ግን ልዕሊ ሰለስተ እንድሕር ኮይኑ እቲ ኣቨሬጅ ተደሚሩ ከሕልፈና ክእል እዩ ማለት እዩ። So ግድን ሓሙሽተ ዘየምጻና ክንብል የብልናን። ወላ ብኣርባዕተን ብሰለስተን ከማን ክንሓልፍ ስለ ንኽእል። So ተረዲእኩም ክኸውን ተስፋ እንዳገበርኩ፣ ዝኾነ ርእይቶ እንተለኩም ወይ ሕቶ ኣብ ኮመንት ጸሓፉለይ። የቐንየለይ።